بقدامي ناي إرمياس حساب رينا نيرنا እግዚአብሔር አምላክ ነታ ዶባይት መንግስትና ምታይ ከም ዝወሰዳሪና ናባቢሎን ተምክንያት እንታይልና በኤርሚያስ ገይሩ ከባብ 45 ዓመት ለሚኖሚ ተመለሱ እንዳበለ ምስ እግዚአብሔር ዝጻረር ሰብ ሞዳታ እንታይ ይዝረኽቦ ኢድ እግዚአብሔር ይዝረኽቦ ስለዚህ ናምንታይ ከም ሰዶዶም ሪናም ናባቢሎን ስለዚህ ዳንኤል ሪና ኔርና ሕዝቅኤል ሪና ኔርና ናይ ዳንኤል መጽሐፍ ዓሚቕ ስለዝኾነ እንታይ ጌርና ኔርና አው ክንዛረበሉ ይደለና ናይ ኤርሚያስ ታይ ጌርና ወዲናዮ ሕጅን ዳንኤል ኢና ክንሪዮ ናብታ ዶባይት መንግስቲ نبكرناصر بشدشميت حموشين تاجيرو سبات وسيدو أبز جديد زمان ينيرو نقص ناي يهودا أوكي دانيال كن ريخولنا بشدشميت حموشين كسب حموشين عشرين كلتن يتنبي دانيال كن بقول لهم تاي تنبي أب بابلوني نهزابي هزكيل بناي كنت عين كن بقول له دانيال كن بناي من تاي تنبيو بناي هزاب دانيال كم معرف كل تقسم معرف شو عته بأرماي كي تصحيف بارماي كتصحف استجبروا المهنيات كان تايو كاب معرف كل تقسم معرف شو عاد تزولو بدحروز مص نجستات كلهم باغانيو ناملاخ زي فولتيو سلاز نتحسب كردو ونيرو لازم مصحف قدس دانيال كينا نريو لنا كاب معرف كل تقسم معرف شو عاد بارماي كم استتصحفرين يلنا لازم إلياكم ويكا ياكم بزنبروا الزمانيو دانيال تماريخو خيدو ياكم ودمني نيرنا وديوسياسي يوسياس نمن وليدو نيوهاز وليدو نياكيم وليدو ياس كندي عمل كندي ورح جزي سلسة ورح جزي لنا نيكون هاي جبتين تاجيرو وسيدو بقدر تزاراري منالو نيرنا بدحرون نما نقميتو ناي جبت نجوس نياكيم أقميتو ياكيم كندي عمتي وجزي عسرت حدا عمت وزن نجوس زي كيدو نبزي تدلي نجاري تلاقيه باروك دبدا بيت حيفو بإرمياس بباروك جيرو دبدا بيت حيفو مستدلو نت ما صحف نتاي جيرو أبحويتيو ذكر نجار زعبير ذهبوا دبدا بيسي أكن نتدبدا بيسمعو تنسيحو بنا إخزابير من قد خيزو قبوس نتنا إخزابير قالنا من تأتيو نبحويتيو سلاز دانيال أبزاي تماريو دانيال كم مارخ كله ودع 10 شعات عمتينير من سينير سلازين أبي خيدو دانيال كاب يورساليم نبابيلون كيدو أما عرف حدا خينا نريو قلنا أكمامتو ناي دانيال فحزب ليت معرفات من ياتو توم نجستات انتيهم فحصل زول بعلها هاتهم ببقولها قصندا جبر كانوا توم نجستات ببزمنهم دعرخات قيد تمعرفات كن ريخ لنا معرف حدا معرف كلتا معرف ثلاثة معرف 4 تيلو حموش تيكون انكم تزولو معرف شو عاد تيغم تزولو بدحرو معرف شومونته معرف حموش تيغا دحر معرف شومونته يغم تزولو مناتو معرف حموش بيل شاطر استقتلوا لي نقص برشيا انتي زغبروا له غزي زغزوا له غزي سلاز تكامام تانايتهم نجستات انتي فحز بلي كتصنعوا خلها بعلها انتي اندا جبر كياتخي تم عراريو معرف 9 10 حدن يلي قصلت مصحف مال سلاز دانيال نبي كم زغري نغرنا منغس ياقيم نغس يودا ابتا سالسيت عامتو نبوكودونصور نغس بابيلون نبي يرسالم تاي كم زغبري نغرنا كم زمص كبباون እግዚአብሔር ድማን ያቂም ንጉስ ይዳን ካባው ቤት አምላኽ ከሓደ ክፍልን አብይዶ ሃቦ ናብ ሃገር ሲናርና ቤት አምላኽ ወሰዶ ነታ አሁን አቤት መዝገብ አምላኽ አቶ እቱ ንጉስ ካ ናሽ ፈናዝ ሓለቃቶም ስልባት ካብ ደቅ እስራኤል ካብ ዓሌት ንጉስ ከካብ ወለዶ ጨዋታት መንስያት ከምጽ ነገሮ አማከል ዚያቶም ድማ ካብ ደቅ ይሁዳ ዳንኤል ሃናንያ ሚካኤል አዘራያ ነበሩ እቲ ሓለቃ ስልባት ካ ስማት አውጻሎም ለዳንኤል ቤልሻጣር ናናንያ ሲድራ نمشايل كاميسا نازريا دم عبدنيغو انتايلو سميو ابغلغله مصحف كيدكم كتريو خلهم دانيال سلوبينيرو اوكي اسكيل كينا نريو خلنا حدار كم زنبوري ينغرناي اب 24 يوسف كينا نريو خلنا حدار كم زنبورو دك كم زنبورو ينغرناي بزعبا دانيال ግን ولا حنتي حدار كم زغبر كم سمرع عين ريونينا بت زمانت انتاي بحر نيرو سباب تناي نغس بوتا خسرح تقوينو سلوب غبرو نتحسب مولو بمولو انتاي كغبر تجازيو زمانو جزيو كبنت سرح سلاز أبغلغله مصحفت دانيال انتاي كم زنبره زنجر سلوب كم زنبره حدا راي نبرو سلوب كوين انتاي يرو وديو اما تيس مراف 10 ساعات خينا نريو خلنا بزعبات نفرسيان كزارب كله متاون زي متتاون بزعبه حدار كزارب كله نغيروم نيو موسى يفتح فقدسي ترلبومي كمجمريا ግን እግዚአብሔር ንሰባት ክፋቱ ይኮነን ፈጢሮ ስለዚህ ዝዳ ሀሜ ገሩ ከካል ይሎም ሓቲቶም ንመንግስት አምላኽ ኢሎም ተሰለቡለው ሰባት ተሰለቡዎም አለው ባዓሎም ካስተሰለቡለው ስለዚህ አብናይ በዓል ቻይና መንግስታት ከይካ ከተሪዮ ከለ ኻላ ንሰባት እንታይ ገብሮም ነይሮም ይሰልቡዎም ነይሮም ኣብቲ ኮርት ክትሰርሕ ተኾንካ ሙሉ ሓሳብካ ኦፍ ኮርስ ኣብ ቀዳይ ቀርንጦስ ምዕራፍ 7 ከይና ንሪኦ ከለና ሰብ ሓዳር ተልይዎ ብዛዕባ ሓዳር እዩ ዝሓስብ ሓቀይምሽ
ተሓዳር ዘይብሉ ግን ሙሉ ብሙሉ ንኣምላኽ እንታይ ዝገብር ዝግዛእ ስለዚህ ቶም ነገስታትኩም ዓይነት ነገር ገብሩ ነይሩ ኣምጪኦም ነቲ ሰብ ስሉብ ገብርዎ ኣብቲ መንግስቲ ክሳብ ዝመውት የገልግል ዝሕዙ ሓሳብ የብሉ ነቲ መንግስቲ ሙሉ ዘመኑ ዘገልግል ማለት እዩ ስለዚህ ዳንኤል ከም ዝነበረ ኣብ ብዙሕ ሓሳባት ኣብ ብዙሕ መጽሓፍ ትረኽበ ይኸላ ሰብኣይ ዝኽንሪኦ ከለና ናይ ስሉባት ኣማሓዳሪ ነይሩ ስለዚህ ዳንኤል ከይና ክንሪኦ ከለና ኣብቲ ምድሪ ምስኣተወ ሓደ ነገር ኮይኑ ልክዕ ምስኣተወ ብልቡ ሓሊኑ ክመሃሩ ነይሮም ምስ ተመረፁ ምስ መፁ ናይ ኣራማይክ ቋንቋ ተማሂሮም ብጥበብ ክምልኡ ነይሮም ስለዚህ ናቡከደነፆር ሰብ ደልዩ ተማሂሮም 3 ዓመት ብድሕሩ ኣብቲ ቦታ እንታይ ክገብሩ ከገልግሉ ዳንኤል እዞም 4 መንእስያት ተመሪፆም ካብ ዝገርመኩም ዝበልዖ መግቢ እንታይ ኣብኡ ንጣዖት ዝተሓረደ እዩ ኣብ ዘዳግም ደጋጊሙ እግዚአብሔር ነጊሮም ንጣዖት ዝተሓረደ ክበልዑ ከም ዘይብሎም ስለዚህ ዳንኤል ኣብዚኣ ብንሽቶ ከሎ እንታይ ገይሩ ብለና ሓለነ ካብ ዝገርመኩም ንጣዖት ዝተሓረደ ክትበልዕ ተጀሚርካ ናብ ዝሙት ምኻድካ ይተርፍን መጽሓፍ ቅዱስ ኣብ ዘጸአት 32 ከይና ክንሪኦ ከለና እስራኤላውያን ምራሕ ገይሮም እቲ ካብ ግብጽ ዘውፃና ሙሴ ናበይ ከይዱ እንታይ ወሪድዎ ክብሉ ጀሚሮም ስለዚህ ንኣሮን እንታይ ኢሎሞ ምራሕ ግበረልና ቅድመና ዝኸዱ ኣማልክቲ ምስ ገበረሎም ምራሕ ምስ ተገበረ ብድሕሩ ቶም ህዝቢ እንታይ ይብለና ተቐመጡ በልዑ ሰተ ኢሉ ብድሕሩ ናብ ዝሙት እዮም ከይዶም ኩሎም እዮም ረኺሶም ኣብ ዝሆልቂ ከይና ክንሪኦ ከለና ኣብ ምዕራፍ 5 ከዓ በልዓም ሓንቲ ምክሪ ሓሲቡ ንባላቕታ ኢሉ ማኺርዎ እተን ብሉጻት ደቂ ኣንስትዮ ናትካ እንታይ ግበረን ኣምጻየን ኣምጪኻ በቲ ናይ እስራኤላውያን መንገዲ ካምፕ ክኸዳ ፍቐድ ኢሉ ስለዚህ ህዝቢ እስራኤል መጀመርያ ዝገበረ ነተናዋልድ ምስ ረኸበን ናብ ኣማልክተን እንታይ ገይሩ ሰውዩ ብድሕሩ ምስ ሰውአ ምሰን ዝሙት ገይሩ ማለት እዩ ዳንኤል ነዚያ ሓሊኑ ነቲ መግቢ ትኽበልዕ ተጀሚሩ ብድሕሩ ዝመጽእ ነገራት ኣሎ ሰይጣን ገለገለ ሓጢኣት ከላማምደና ከሉ ኣርሒቑ ሃርመና እዩ ዝደሊ ኣርሒቑ ዝወስተና ነገር እዩ ክግብረና ዝደሊ ስለዚህ ዳንኤል ግን እንታይ ገይሩ ገና መንእሰይ ከሎ በዚ ነገር እንታይ ገይሩ ሓሊኑ ካብ ዝገርመኩም ኣብ ራእይ ዮሃንስ ምዕራፍ 2 ከይድኩም ክትሪኦ ከለኹም ናብታ ጴርጋሞስ ትበሃል ማሕበር ሰይጣን ዝነገሳ ማሕበር ኣብቲ ቦታታ ጴርጋሞስ ሰይጣን ዝነገሰሉ ቦታ እዩ ነይሩ አንቲፓስታይ ዝተገበረሉ ዘመን እዩ ኣብ መሰውእ ዝበሰለሉ ዘመን እዩ እታ ማሕበር ከባቢ 5 ኣማልክቲ ተምልኽ ነይራ እታ ጴርጋሞም ትበሃል እንታይ ኣምልኹ ነይሮም ዙስ ዝበሃል ኣምላኽ ነይሩ ንጣዖት ዝተሰወይ ናይ ግሪካውያን ኣምላኽ እዩ ኣቴና ዝበሃል ናይ ጥበብ ኣምላኽ የምልኹ ነይሮም ዲዮኒሶስ ዝበሃል ናይ ዝሙት ወይ ንሰቲኻ ተምልኹ ኣምላኽ ነይሩ ኣስክሊፐስ ዝበሃል ከዓ እንታይ ነይሩ ናይ ተመን ኣምላኽ ነይሩ ኣብዚ ፎርማስ ንሪኦ ተመን ቅርፂ ንሪኢና ምሽ ጠጠው ዝበለ ካብኡ ዝመፀይ ካብቲ ኣስክሊፐስ ዝመፀይ ንዕኦም እንታይ ዝገብሩ ነይሮም ዘምልኹ ነይሮም ንቄሳር ከዓ የምልኽዎ ነይሮም ኣብ ጴርጋሞም ቄሳር ይምለኸሉ ነይሩ ጣዖት ነይርዎ ስለዚ ናብኣቲኻስ እንታይ ትገብር ንቄሳር ሽምዓ ብርሂካ ሰጊድካሉ ትወፅእ እታ ማሕበር ቡያ ትሽገር ነይራ ስለዚ ናይ በልዓም ትምህርቲ ዝሓዙ ሰባት ኣለዎ ካብኡ ንጣዖት ዝተሰውኡ እንታይ ዝገብሩ ናብ ጣዖታት እዮም ዝስውኡ ብድሕሩ ከዓ ዝሙት ዝገብሩ እታ ጴርጋሞስ ቤተክርስትያን ከምያ ትሽገር ነይራ ከይዶም ነቶም ጣዖታት ሰዊኦም ዘምዮም ናብታ ማሕበር ይመፁ ኣቀዳይ ቆሮንቶስ ምዕራፍ 6 ከይና ክንሪኦ ከለና ደሴም ቆሮንቶስ ማሕበር ቆሮንቶስ ከም ሽግር ነይሩ ድሒኖም እዮም እግዚአብሔር ኣምላኽ እንታይ ገይሮም ለዊጦም ግን ናብታ ኣፍሮዳይታ ትበሃል ናይ ግሪክ ጣዖት እንታይ ገብሩ ነይሮም ከይዶም ስውኡ ነይሮም መስዋዕት ምስ ሰውኡ ዝሙት ገይሮም ናብ ቤት ኣምላኽ መፁ ከብዲ ብልዒ ንከብዲ ስጋ ንዝሙት ይብሉ ነይሮም ከመይ ገይሩ እቲ ብዋጋ ዝተገዝአ ንዝሙት ተወስዶ ኢሎም ጳውሎስ ብዋጋ ዝተገዛእና እንታይ እግዚአብሔር ክኸብረልና እዩ ስለዚ ዳንኤል ይፈልጥ እዩ ንጣዖት እንድሕር ዝተሓረደ ክበልዕ ተጀሚሩ ናብ ካልእ ደረጃ ከም ዝወስዶ ፈልጥ እዩ ስለዚ ብልቡ ሓሊኑ እምቢሉ ኣቀዳይ ቆሮንቶስ ምዕራፍ 8-10 ከይና ክንሪኦ ከለና ከም ባህር ነይሩ ከመይ ጌርካ ናይ ጽዋዕ ክርስቶስን ናይ ጽዋዕ ዲመንን ትሰቲ ኣይከውን ይኹም ሕጂ መስለና ከምዚ ኣብ ገለገለ ቦታ ከይና ምራሕ ገለ ንሰግድ እዩ መስለና ምሽ ፊልምታት ንባዕሉ ክትሪኦ ከለካ ናይ መናፍስቲ ጽዋዕ ኢኻ ትካፈል ነቲ ፊልምታት ዝሰርሕዎ ንኻልእ ሓይልዮም ዘገልግሉ ምራሕ ስለ ሕጂ ከይድካ ምራሕ ስለ ዘቐመጥካ ይኮንካ ጣዖት ኣምሊኽካ ትባል ኣብ ልብኻ ገለ ነገር ቅድሚ ኣምላኽ ትሰርዖ ነገር ጣዖት እዩ ገለገለ ፊልምታት ባይዞ ኣብ ገለ ቦታ ከይዶም ይስውሉ እዮም ንምንታይ ይስውሉ መሲልኩም መጽሓፍ ቅዱስ ሓንቲ ምዕራፍ ከተንብብ ብዓዚዝካ ኢኻ ትውዕል ምሽ ይኸብደካ ይቃለሰካ ይኩ 5 ሰዓት ፊልም ክትርኢ ትኽእል ኢኻ ብፍላይ እዚ ተኸታታሊ በብሪጋ እናገበሩ ዝሰርሖ ማለት ስለዚ ቀዳይ ቆሮንቶስ እንታይ ኢሉ ናይ ክርስቶስን
ናይ ዲመን ናይ ጣዖትን እንታ ክገብር ኣይክእልኒ ክሓውሶ ይክእልኒ ኢሉ ጳውሎስ ፍልጠት ከለዎም ግን እንታይ ይገብሩ ነይሮም ንጣዖት ዝተሓረደ ነገር ምሶ ይሓብሩ ነይሮም ማለት ስለዚህ ዳንኤል ነዚ አይሐሊኑ እግዚአብሔር ክትቆርጽ ከለኻ አይ ብድሕሩ እንታይ ዝገብረካ ናብቲ ናቱ ሐሳብ ዘእትወካ ከይና ክንሪኦ ከለና ምዕራፍ ሓደ ምስ ቆረጸ እቲ ሰብኣይ ፈሪዩ እሞ መግቢ ተዘይበሊዕኩም ዳ ነበኮዶነጾር ዓቢርኩም ተሪኢኩም ሲ ንዓይ ቀትለኒ ከዋርድኒ ይብል ጀሚ ፈትነና ኢልዎ ዳንኤል መቸም ከምዚ ጥዒ መግቢ በሊዕና ርእስና ተተኻናኺና እንዲ ወዝ ንገብር ዝመስለና ሆም ይኮነን بسرعة صوم تتخاتاتيل كيو جز كايز زين صبارة موسى خميس بلنا أبزت على ثلاثة سلسلة أبكرن متصنع أبتخبر متصنع 4 معلتن 4 ليتن مغبي بلع كورد كله جن جز خن صبارة جميل أيتفلتني خا خم تصوم كمان ين صبارة جز كا سبات كريها كله بزحنا جر أبانك زخزن كا هاتمس عصرت معاد تفتينه شكت جبارم سي مستوم ببعينات زبالو مغبي ليت فادوس قرسي مسح اندابول فلاليم زبالو تقمطم توادادرم سي እሶም መጎሳማት ወዘሎም ግርማ ዘሎም ክደፍሮም ዘይትክል ስለዚህ ሳይፈልጡ ዳንኤል በድሕሮ ገዲፎም መሊሱ ቆለኸቦም ጀሚሩ ተማሂሮም መስወዱ ካብ ዝገርመኩም 10 ዕጽፍ በሊጾም ካብቶም ሰባት 10 ዕጽፍ በጣም ይብዙ مسحاتهم سي نبكرنا صرامتي ابت بوتا ابت زفانامتي مسحاتهم سي كل طببكم ملسول جميرو كل طببك نغرو جميرو سلاز تشاينا انت يمزلو نحنت سوغمتي نشح كيلومتر بحنت سوغمتي غات جمرا بفلاي امناي مقوت حيلنا اغزيابير تليهم ويتلينا مصيلو نتا حيل بحن سايبولعني نيشتي نغراتي زلما مدكا فيلم እንዳበልካ ትጅምር ሕሜት እንዳበልካ ትጅምር ጾሎት ክትገድፍ ምንባብ እንዳበልካ ያኻትኸይ አሞዳታት ናይ ውሽጥ ሰብና ኩሉ ግዜ ክሕሎ የለ እንዳደረካ ትመጽእ እቲ ቀደም ትፍንፍኖ ዝነበርካ ኃጢያት ጌጋ ይትብሎ ዝነበርካ ክትገብሮ ትጅምር ሰባት ገብሮም ስራኸም ካን አኻ ኖርማል ይኾኑ ስለዛ ቀዳይ ተሰሎንቄ 5 መንፈሳይ ተጥፎ ዝብለና ነው አብሮም በመንፈስ ተቃጸሉን እግዚአብሔር አገልግሉ ዝብለና እሱ ና እግዚአብሔር ነገር ይሁሉይ ባዕድ ዳንኤል ኮም ይሐግዞ ኮም ስለዚ ገበረ ዳንኤል ሕልምታት ሚስጥራት የስተውዕ ነይሩ ኩሎም ቶም 4 ጥበበኛታት ነይሮም እሱ ግን ካብኦም ንላዕል እንታይ ይገብር ነይሩ ሕልምታት ሚስጥራት ይግለጸሉ ነይሩ በቲ ነበኮሮነጾር ዝመሃሮ ትምህርት ዘይኮነሲ ሰባት ክመሩኻ ዘይክእሉ መለኮት ዓለም ይግለጸሉ ጀሚሩ እንታይ ግና ወሲዶ ምሕላን እንብኽብል ጀሚሩ وشتغا تشكين قطري هانا እግዚአብሔር ክብር ትሪ ምስና እግዚአብሔር ሐሳብ ክትተሐስ ኮለ قطري هانا እግዚአብሔር ክብር ትሪ ንዲያብሎስ ሙሉ ማለት ክትግስሶስ ለሰዓል ካይከይኒ ያዕቆብ ኮም ይዝብለና ንእግዚአብሔር ትግዛ ዲያብሎስ ካባይ ከይት ሲምፕል ንእግዚአብሔር ተተገዚካ ወዲካ አለ በቃ ጠጦ አይብልኒ ሬዚስት አቅድመኻ ዶው ክብል አይክልኒ ሕልቅነት ጠጦ ክብል ይኩሉ ነው ይፈልጥና ያምካ ደቂያስ ቃስቀዋ ግብራራት ምዕራፍ 19 ተሪና ነርና ንጳውሎስ ንክርስቶስ ፈልጦ ንጳውሎስ አይስሕቶኒ ስለዚህ ናይ ልብ ምሕላን ልቢ ሰንተር ናይ ሰብ ዝሐስበሉ መንነቱ ምስ መንፈስ ቅዱስ ይተሓዙ ብልብኻ ክትሕልን ኮለኻ እግዚአብሔር ካብ ክብሪ ናብ ክብሪ ካብ ዕቤት ናብ ዕቤት ደገኻ እንዳአረገ ውሽጥኻ እንታይ እንዳኾን እንዳተሐደሰ ቀዳይ ቆሮንቶስ 5 ኸም ይዝብለና እንዳበስበሰ ደገኻ ውሽጥኻ ይሕደስ رأي يوحنس زرعه خباب 9 عمت كله يتسباي دانيال كن رأينا حلمتات ود 8 عمت كله يرايات زرنيو دغوم እንደ አረገ ኸይድ ኮሎ በመጠና በእግዚአብሔር ዝወሰኑሉ ዝተጸግዑሉ ውሽጦም እንታይ እንደሆነ መጽ እንደ ሐየለ መጽ መጽሐፍ ቅዱስ ነገርና ናይ ውሽጥ ሰብና በብዝሕ ክንስልም ነታ ሐዲስ ሰብ ይለወላ አቆሎሴ ንዑኽን ምህሮ ክሕደስ ዘለዎ ነታ ባእምሮ ክሕደስ ዘሎ ይለወሎ ካብ ኤፌሶን 4 ብጽድቅን በቅድስናን ይለወሎ ማለት ስለዚህ محلان እንታይ ወሳኒ محلان ናምና እግዚአብሔር ሐሳብ ዘጥወካ ስለስተዛረብካ ይኮን ሲምፕል አምላክ በመንገድታቱ ክትከይድ ኮለኻ ጥራዩ ናቱ ሐሳብን ናቱ መንገድን ናቱ ሚስጥርን ታገብረልካ ዝኽል ይገልጸልካ ዝኽል
ስለዚህ ምዕራፍ ክልተ ከይና ንሪኦ ለና ነቡከደነፆር ኣብ ተኻልእቲ ዓመት መንግስቱ ሕልሚ እንታይ ገበረ ሓለመ መንፈሱ ካ ተሃወኸ ድቃሱ ድማ ካብኡ በረረ ሽዑቱ ንጉስ ንፈለጥን ጠቢባትን ጠንቆልትን ከልዳያን ንጉስ ሕልሙ ክነግሮ ኢሉ ክጽውዖም እንታይ ገበረ አዘዘ ንሳቶም ካመጹ ኣብ ቅድሚት ንጉስ እንታይ ገበሩ ቆሙ እቲ ንጉስ ካነቶም ከልዳያን እቲ ነገር ረሲዕየ ነቲ ሕልምን ትርጉምን እንተ ዘይፍለጥኩም ንሲ ንስኻትኩም ክትስየፉ ኣባይትኩም ድማ ምድርባይ ጉሓፍ ክኸውን ነቲ ሕልምን ትርጉምን እንተ ነገርኩም ንግና ህያብን ውበትን ዓብ ክብረትን ክበኩሜ እምባርስኸ ነቲ ሕልምን ትርጉምን ንገሩን ኢሉ እንታይ ገበሮም መለሰሎም ሽግር መጺ ሕልም ሓሊሙ ተራእይኮ ዘይፈልጥ ነቶም ጠይባን ምስ ጸውዖም ምስ ኣከቦም ሕልም ሓሊመ ኢሉዎም እሶም ካ ተላማሚዶም እንደም ነይሮም ይትርጉሙ ነይሮም በል ንገረና ትሕልም ክንትርጉመልካ ኢሎም ትሕልም ረሲዐየ ኢሉዎም ኣገርመኩም ሕልሚ ትርስዑን ኢኻኩም ተሪኸ እግዚአብሔር ግን ነቲ ሕልሚ ሕሊሙ ነቲ ሕልሚ ንባዕሉ ካው ደሊት ገይሩ ክብሩ ክገልጽ ስለዝደልየ ንዳንኤል ትሚስጥራት ከፍልጦ ስለዝደልየ ንነቡከደነፆር ትሚስጥራት ገልጸሉ ነይሩ ስለዚ እምጪ ንኹሎም ምስ ፈተነ ክምልሱ ስለዘይከኣሉ ክቆትሎም ጀሚሩ ዳንኤል ግዜ ሃበና ኢሉ ስለዚ ሰለስተ ዕሩኽትን ንሱን እንታይ ክገብሩ ጀሚሮም ክጽልዩ ጀሚሮም ናብ ኣምላኽ ክበኺ ጀሚሮም ከምዚ ዓይነት ምስተዋዕል ክበካኮ እግዚአብሔር ሓደ ግዜ ኮ ጌጋ ርኢኻኮ ትዛረብ ተማርር ምሽ ጸጋ ተዝበዝሓልና ግን እኮ ጌጋ ርኢኻኮ ኣብ መሰውኢ ክትኣቱ እዩ ትዝበለጽ ከናፍርካ ከይተባላሸኻ ከናፍርካ ሕማቕ ከይተዛረበ ናብ መሰውኢ ኣቲኻ ነቲ ሰብ ክትብጀዎ እዩ ትዝቐለለ በዓል ዳንኤል ሙሴ ኸም ባህር ነይሩ ኣብ ዘወልቂ ኸይና ክንሪኦ ከለና ሚራምን ኣሮን ኣብ ምዕራፍ 11 ክትስውዎ ከለዉ ምሶም ኣይኮነን ተዛሪቡ ናብ መሰውኢ ሽግር ከጋጥም ከሎ እስራኤላውያን ከጉረምርሙ ከለዉ ናብ መሰውኢ እዩ ዝኸይኒ እግዚአብሔር ከም ምስተዋዕል ተዝበና ከመይ ጽቡቕ ነይሩ ነገራት ጌጋ ክትርኢ ከለኻ ናብ መሰውኢ ክትኣቱ ከይተዛረብካ እግዚአብሔር እንታይ ገብሮይ ይዕረይ ስለዚ ዳንኤል ክጽልይ ጀሚሩ ኣርባዕትዮም ክጽልዩ ጀሚሮም እንዳጸለዩ ከለዉ ብሕልሚ ለይቲ ንዳንኤል ገሊጹሉ ኣምላኽ ዳንኤል ከምልኾ ጀሚሩ ነገስታት ተቀያየር ኣዋርሕ ዘመናት ትልውጥ ንሰብ ተደሊኻ ጥበብ ትቦ ምስተዋዕል ትቦ ኣብ ጸልማ ዘሎ ናብ ብርሃን ተምጽእ ንስኻ ኢኻ ኣምላኽ ኣብ ቦታተይ ክብሎ ጀሚሩ ንስኻ ኢኻ ዓቢ ዝተሰወረ ነገር ትገልጽ ክውድሶ ጀሚሩ ንኣምላኽ ነቲ ኣብ ምዕራፍ ሓደ ዝተኣመኖ እግዚአብሔር ነቲ ሓሊኑ ዝሰዓቦ ኣምላኽ ክብሩ ክገልጸሉ ጀሚሩ ክብሪ ኢልካ ይጽድርን ኢኻ ልብኻ ሓሳብ ዘይጨከነ መንፈሳዊ ሲምፕል እዩ ሰብ ምስተኣዘዘ ጥራይ ክብሪ ኣምላኽ ዝርኢ ፈሪሳውያን ልቦም ኣብ ማቴዎስ ከይና ክንሪኦ ከለና ልቦም ካብ ኣምላኽ ዝዝረሓቐ እዩ መልሓሶም ክዛረቡ ዝነበሩ ኦራተርስ እዮም ነይሮም ክትረትዖም ኣይትክእልን እዮም ስምዖንን ሃናን ዝበሃሉ ግን ኣብቲ ቤተ መቕደስ ዘረባ ዘይክእሉ ግን ምስ እግዚአብሔር ሓሳብ ዝተሓሓዙ ነይሮም መንፈስ ኣምላኽ ነቲ መሲሕ ከይረኣይዎ ከም ዘይሞቱ ኣበሲርዎም ሲምፕል ምስ ቃል ኣምላኽ ክትሰማዕ ከለኻ ብርሃን ይግለጸልካ ተወዲያ ሲምፕል ካብ ኣምላኽ እንዳርሓካ ብካልእ መንገድታት እንዳኸድካ ዋላ ሙሉእ መዓልቲ ትጸሊ ምስ ናይ እግዚአብሔር ሓሳብ ክትተሓሓዝ ኣይትክእልን ኢኻ ስለዚ ዳንኤል እንታይ ገይሩ ሕልምታት ገሊጹሉ ኣዋርሕ ዘመናት እስኻ ኢኻ ፈቲሕካ ጥበብ ትህብ እስኻ ኢኻ ነገስታት ተደይብ ነገስታት ተኣሊ ንስኻ ኢኻ እሱ ኢኾም ዝገብር ክንደይ ነገስታት ተስዮም እዮም ኣብ ቄሳር ኣምላኽ ኢና ኢሎም ካብ ኣገስቶስ ጀሚርካ ታይቤረስ ጀሚርካ ካሊጉላ ኩሎም ኔሮ ኩሎም ኣምላኽ ኢና ኢሎም ተኣልዮም ክኸዱ ኢኻ ግን ትሪኦም የሱስ ወዲ ሕያው ኣምላኽ ግን ካብ ጎይታ ካብ ዘለዓለም ንዘለዓለም ጎይታ ኢሎላ ኣብ ዕብራውያን ንሱ ጥራይ በይኑ ዝነብር ንሱ ጥራይ በይኑ ጸኒዕ ዝነብር መንግስቱ ጥራይ ትኸውን ካልእ ድሌቱ ክፍክር ይኽእል እዩ ከም ዘለዎ ይመጽእ ይኣልዮ እግዚአብሔር ይሓልፍ ክጸንዕ ዝኽእል የለን ናይ እግዚአብሔር መንግስቲ ጥራይ ጸኒዓ ጠጠውቱ እግዚአብሔር ጥራይ ንዘለዓለም ጸኒዕ ጠጠው ዙ ስለዚ ዳንኤል ከምኡ ኢሉ ክባርኮ ጀሚሩ ንነቡከደነፆር ከይዱ ክነግሮ ጀሚሩ ትዝረኣኻዮ ሕልሚ እዚ እዩ ነዚ ርኢዎ ነቡከደነፆር ምስሊ ሰብሪ እዩ ስለዚ ምስሊ እንታይ እቲ መጀመርያ እስኻ ኢኻ ትወርቂ ባቢሎን ኢኻ እግዚአብሔር ኣምላኽ ደይብካ ኣሎ ክትገዝእ ኢኻ ክትመርሕ ኢኻ እሱ ይደይብካ ናብ ንግስነት ነቡከደነፆር ከባቢ 44 ዓመት ይገዝዩ ብምሎም ደቁ ካብ ደቁ እንዳቀጸሉ ምስከዱ ታ መንግስቲ ክሳብ 67 ዓመት ያገዝያ ናይ ነቡከደነፆር ስለዚ ትርእስ እንታይ ኢኻ ንስኻ ኢኻ ብድሕሩ ካልእ ካርዩ ብሩር ናይ ፐርሺያ ደረት ርይብዚ ድሕሪ ባቢሎን መን ከም ዝመጽእ ፐርሺያ ከም ዝመጽእ ብድሕሩ ኣብ ታሕቲኻ ብሮንዝ ርዩ ዝሳልሳይ ኣካል ክንሪኦ ከለና በብናቶም ከለር ይርይዎም እዚ ወርቂ እዚ ብሩሪ እዚ ብሮንዝ ግሪካ ክመጽእ ብድሕሩ ድሕሪ ግሪካ እንታይ ክመጽእ ሓጺን ታ ኣይረን ዝተሓተ ዝብሙሉ
እተሓጺንን መሬትን ካንታይ 10 እግር ዘለዎ እዩ ነዚ ኻሪኻ ኢሉ ስለዚ ትርጉም ክነግረካ ንስኻ ክትነግስ ኢኻ እግዚአብሔር ያደይብካ ንስኻ ምስተዓለኻ ካብ ድሕሩ ካልእ ነገስታት ክመጹ ነቲ ምስሊ ግን ምስራኣኻዮ ካብቲ ከረን ሓንቲ እምኒ ተፈንጭላ መን ከም ዝፈንጨላ እንዴ ተሴራ ግን መጽያ ነዚ ምስሊ እንታይ ጌራቶ ዳዕሚኻቶ ኩሉ ወዲዮ ዘገርም ነገር አሞዳታ ክገልጹ ከሎ ዳንኤል ንዑ ረማላ በዘመናዊም ገዚዮም ባቢሎን ክንዲ ዓመት ገዚ ካብ 612 ሳብ 539 ገዚ ድሕሩ ፐርሺያ ይመጽ ፐርሺያ ካብ 539 ሳብ 331 ይመጽ ግሪክ ይስዒሮ አሌክሳንደር ዘ ግሬት ይስዒሮ ናይ ፐርሺያ ንጉስ ቂሮስ ይበቀዳይ ተዛራሪብናሉ ነርና መቅደሰይ ክትሰርሕ ይኻይልዎን እዩ ኣብ ኢሳያስ 44 ኢሳያስ 45 ማለት ብድሕሩ መን መጽ ግሪክ መጽ ድሕሪ ግሪክ ሓጺን ሮም መጽ ማለት እዩ ሮም ከባቢ 400 ዓመት ይገዚ ለሐርክን ሪዮሚና በብናቶም እንታይ ዓይነት አካይዳ ኸዱ ነይሮም ቶም መንግስታት ጨካናት እዮም ነይሮም እዚኦም 4 እዚኦም ነገስታት ተኽገብሮም በብዘመኑ ክገዝዮም እታ ምስሊ ዝመጸት ግን بزمن زوم نجسا زياتهم أملاك سماي نزل على كتة أنتي أيتكون أيتفنا جزاتها نخال هزبي زي وهاب المنجست أنت خبريك زيابير كتنسيو نقول لنا نزل منجستا زيات أنت خبرنا كتشوف الغنى كتتفانع نساقنا نزل على أنت خبره كتقومي يسوع كريستوس هاب قليل لازم مسرت أب محبر السيل تجزع الله أب كل بوتا دقيتات سيولا حيلواني قوم يزبلنا غلام يفتون أي كلوني نبيتروس محبر أبزكوا حزن تخبره له نبكي ساريز بحال بوتام سكودي أو كلا أملاك زميلك نيرو سلازة أتا بيتروس كوحين تهجبره محبرين تهجبره أبزكوا حزن كهانت دقيتات سيول تهجبرواني أي كحيلواني تامن قصة تجزالا بوزحات سبات نتامن قصتي كسبروا فتينوميم كلفوا فتينوميم كومينيستي تس نايبعال روم بملوم نجسات متيميم جن تتقبلوا خيلهم ديم استيل تجزالا ناي تامن قصة تيجينا نحنا أبيت ليه مستجمرت بكريستوس دايز جبرت استمسرتت من قستي وصي ده شوي أبو إبراهيمكو كله حلفي كله من قستات خديم يسوع كريستوس ينزل عالم زنبر وصي ألفا أوميجا مجمرة مودات وصي أيلو ودنيسو هي أو كوين يزنبر لازم نتعمل قست انتاي جيروا زيابير مت يتمسلتي دعمي هو بمولو مين وديون تاين يسوع كريستوس تأمن جن انتاي كوينا كران كوينا دعبيت متيا دابرتعت كلام لكن نحن يقولنا هاري أنا بكل بوتايم حزوم أخذ جميل أولو ساب قداي مسينا وقعز كبر بعن شد شنك سوار بعن شو ممكن كنا نحن يقولنا نبو مودرن تركي بتيحو نب كل بوتاوان جيل تهجبر جميل كبتن جميل أما أنت يا جميرات تيلنا أبي يورسالم أب حنت جزاء سيمبل بعشرة تغلت سبعة جميرة بعشرة تغلت سبعة جميرة أنا من تاي تبتينا نبمولو عالم أبمولو عالم قات جزاء الله دقيقة سيول ولا خدفوا تدلي أي كلنا حيل يقولون تحدي قوم أبقى الله شيء خميس بلنا أتوارم قفي فنتين داقبر إحدي قوم ندافع كرله سلسلة تخوف أنت يجرو أو ديقو أنت تعمل سوري بدعرو كارن كم زخاني نجرا نوالي نزيري وانا بقول نجر دانيال كان تيجرو له نتميس ترات جالس له نتزحلو محلمي أذكيرو فتح له كم أملاكم زبالة أملاك إلّنكم الجميع نبقول حدا نعمل غزي فلت هزبكو اغزابير باخ حليفو تمرتن تامراتن كغبر كلكو يدو خبخلي ጫካን ሰዋላ ይዱ خبخلي አግብራራት ምዕራፍ 8 ከይና ንሪኦ ከለና ፊሊጶስ ናብ ሰማርያ ከይዱ ክርስቶስ ምስ ሰበኸሎም እቲ ጠንቋል ዝባሃል ናይ አምላክ ሰብ ይዝብልዎ ዝነበሩ ስምዖን ዘስተንክር ዝነበረ ሰብአይ ደንዚዙ ፊሊጶስ ዝገብሮ ዝነበረ ትምርትን ተአምራትን ምስራች ተገሪሙ ነተዓድቆ የስተንክር አይነሩ ንሱ ንባዕሉ አው ተገዚዩ ነብከደነጾር ኮሚሉ ناي بعد دانيال أملاك يلو كلتا أوبشن على النابز مدرك النبر كلنا وي كانوا تصرفوينا وي كانوا خبروينا رومي معرف كلتا قوم يزبلنا أنت يتسرق إلك تسرق أنت يتزوم إلك تزوم أنت يتحسو إلك تحسو سما أملاك أما كلا زاب تيتقبر عليها تتصرف عليها مع خيام زوري غاي واتك سيمبل أيت كتك ولا يتكلنيها أما تسعى مشكر كم تعب كرنزل لا برهاني لنا لوك برهاننا حبا يكلني ينو تفلتر يوم حدث بدليتو جيرو ميديا زيوتو حدا اماني جيغا تغير بزل عالم تنابع كنحبا انكلينا ابت منفس عالم رداتنا سلاز بمطن زخنايو انتي نغبرنا املاح نصرفو بمطن زخنايو املاح نخبرو نايغدني ابز عاد نشغرو لزنبرنا سي تچادو نچادد استفعل عليه زي املاحو ነገር ክትገብሩ ከለኩም ንገብር
نحن نقبره تغييركم سي كملنا ينادى أملاككم ما نقبله سلز بتزاري نتعوشتنا زول منفس تاي نقبره لنا نتصرفوا لنا مالك أكيدنا نقدر ندوسون سلز دانيال بلبوز حلنا سبينيرو نا أملاك ستتقع سبينيرو نا أملاكه قد انتاي جيرو أخبيرو نا أملاك زي فلت نبكرنا تصور باغان أملاك نا أملاك كمل الجميل كم ناي دانيال زبال أملاك يلن كمل الجميل بس حواتي أكيدنا يوسوني نت كبراق حينا حيزنا زلنا ودا أملاك أوشتنا زلنا نزيت كم ربح خنبل نبونا خينا تصرفه صبغنا نجار كنقبر كلنا خم سيمبل أماتيس كومي زلنا نايس ما يبونا يملخ يمسجنوا حما نجار كنقبر كلنا هذا السيم كوم مالت تونقوات نهون كم نقاق حس الشك كم سبسي انت عايز قبر مش كيس بور أصلا ولا يزغين هيوتي نحيزنا زلنا نتزحزنا هيوت أبصرحنا أبنابرانا أبقول قلتنا أبقعزنا انت ينقبره نوتايو قال نجار أبصبال له خبلنا أكيدنا تعيط خوين مال بزحت سبات عنقو فيهم كسوم عنقو الله بس خمنا يبعد دانيال أكيد أخن كيت كومينا نمهار زلنا نخرج نبرنا من قد قديفنا بنجزيابير من قد هن ملا سالنا مالتي سلازي تقدامي بابلون رينا لنا جزءاته كساب من تايم ينيرو كساب قبطي بما بكينا هنريو خلنا برشيا هنريو خلنا كابعل عند خباب بتشح نبوملو زنتاجيرو مكرنيا يبتحن نموبلو زيريا زنتاجيرو غزيو تخالاي زراي مالتي تقدامي بابلوني تخالاي انتاي برشياي بتسالساي كا غريكا كامنتاي تبغيسو كام مكرنيا يتبغيسو كنرينا الكسندر ده كام مكرنيا تبغيسو نبزول العالم تاجيرو تقاطاتيرو مالتي الكسندر اب 13 عامت ينز ነገር ተقاطاتيرو اولادو دو زسكحيت سبتي اولمبياد ባህላ ዳያኔራቱ قدم نعو مولاد انت خوينا مستمنه تطمطي ما حديرا دحاري انت غيرا مست فيليب زبحال ابو تراخيبا مالت بدحرو تقلعات الكسندر توليدو مالت وقته تساين زبكز نبره سمي دم زصمز نبره سمي 13 عامت يغزي اوريدي እግዚአብሔር እንታይ ዳንኤል ታገሩ ገሩ ነር ነትራይሪ ይወኒ አሌክሳንደር ኩለር ከምዘሉ فيليب مالت ملكت باولوس نفسه فيليب تبل مصحف አላትና እሱ አቦይ ነው ይወሊዶ ስለዚህ እነዚህ ሁሉ ግዛት እንዳይገሩ ከምዝገዞ ክሬሚና ማስማስ ከምዝገዙ ድሕሩ ትራባይ ካመን ነሩ ሮም ነተን አርባዕተ ነገስታት እንታይ በብማፑ ክትሪ ሆላ አብ ግዛት እዮም ገዚዮም ማለት ድሕሩ ትወርቅ መኒ ባቢሎን ገዚ ማለት ስቲል ባቢሎን አብ ግዛት ይዘሉ دانيال نخند عمل زمت يزرو زلو نبحجي 400 عمت زمت حلمي يزرو زلو زيابير يقليصلو سلاز عم عرف سلسه خينا نري يقولنا نغوس نبكونو صر دما 60 عمت زقمت 6 عمت زوردو ناي ورق مسل غبره اب غولغول دورا اب اورا بابيلون كانتا يغبرو اقوم موتو زبزو حسابات زاربلو نابو زبحال املاخي مسو غيرو تريولهم نجارات كونلك خلصي كساقعلك خلو نبناتك خلت تمت وريد دانيال عم عرف كل تنجيروي تنكسنا الذهب كامنيو እግዚአብሔር ንስኻ ይኮን ካናም ጪኻ ትንክስና ናምላኽ ከም አምላኽ ጌርካ ማሐስ ተቋጺርካ ንሑሱር ነገር ኢኻ ትልቃ አምላኽ ዝገበረልካ ነገር እትዛሃበካ ነገር እስኻ ይኻይብካ ናብ ዘይ ትብለሉ ደረጃ ናብ ክእለትካ ተተመሊስካ ናብ ካለ ነገር ኢኻ ትልቃ ስለዚህ አም ዕራፍ 3 ምስለ ቀሚጡ ሰብዚ كل سب موسيقى يتهرم بغنا يمصا تبغنا موسيقى مسهرم كل سب يسجد تباي زي سجد سبنا بحاو خدر بي تباي كابز غرمكم وش تخبرت تزي كوينو سيف تقميطو ملكا انت تغبر تخليها كتسجد تخليها وش تمننت كاي وسنوي نا እግዚአብሔር ሙቀት ተዘይ ብልካ ና እግዚአብሔር ኃይል ተዘይ ብልካ ውሽጥካ ነጥ ስገደሉ ዝተባሃልካ አይሰግድን ይختبላ ይትከልኛ ስለዚህም ሰለስተ ሰባት ግን ነይሮም ናይ ጸሎት ሰባት ምስና እግዚአብሔር መንፈስ متحاز نبرو كل سب እንዳሰገደ ሰለስተ يوم ተሪፎ ናምላኽ ተጠው ክትብል ከለሃኮ ኣብቲ መንፈሳዊ ዓለም ጸላ መሊስ ዳው ዝዝርግሕ ከጥፋካ ከፍራሃካ ማለት ስለዚህ መሰምጾም ተሰግዱ ዲኹም ኢሎም አይሰግድና ኢሎም ነኽበረካ ኢና ንጉስ ምዃንካ ንዓኻን ንኣማልኽትኻን ንምስልኻን ግን እንታይ እንገብርኒና አይሰግድኒና ንሕና ያህዌ ዝበሃል ኣምላኽ ኢና ነምልኽ ሰማይን ምድርን ዝፈጠረ
ኤልሻዳይ ነቦታትና ዝተገለጸሎም በትምህርትን ተአምራትን ንህዝቡ ካብ ግብጽ ዘውፀ ንፈልጦይና ህያዊ ዝሰርሕ እትስኻ ስገዱሉ ትብለና ዘለካ ግን ዕንጨይቲ ዘይገብር ዘይሰምዕ ብድሕሮ ግን ካላ ሓይሉሎ ዝምላኽ ንዑ ካይን ሰግድኒና ኣይናይንም ብርከኽኒና ኢሎም ካብ ዝገርመኩም ነበኮደነጾር ጨካናት ሰባት አምጪ ከፈራርሆም ይኮ ጨካናት ሰባት መጽዮምሲ ጃይንት ዝኾኑ አንጠልጥሎም ወሲዶም ነተሐዊ ሸውዓተ ዕጽፈም ወሲኾም ኣይንፍራ ክሳሞት እሙን ንኹን ኣብ ስሜርና ዝነበረ ቸርች ኮሙ ቻሌንጅ ያጋጥማ ነይሩ በዓል ፖሊካርፕ ሞት ይተዳልሎም ንገሊሆም ን10 መዓልቲ ክሳብ ሞት ክፍትነኩም ኢሎም ጠጠው ኢሎም በዓል ፖሊካርፕ ንፖሊካርፕ እንታይ ገይሮም መስሊኩም ነተሰባይ ናይ ስሜርና ቢሾፕ ዝነበረ ጠጠው አቢሎምሲ አራዊት አርዮም አንበሳ አርዮም ሰቂሉ ክንውርውረካ ኢና ነብዚሎም ንጎይታ ከሓዶ ኢሎም ምክንያቱ ኣብ ስሜርና በዓል ትሬጃን ዝበሃሉ ናይ ሮም ነገስታት ይምለኹ ነይሮም ንቄሳር ስገድ ኢሎም ኣይሰግድን ኢሉ ፖሊካርፕ አምጪኦም ናብ እንዳባና አናብስ ወሲዶም ነትን በሳ ይረየለኩም ተደሊ አቦይ ከዓጽወካ ኸሊና ፈልጥ ኢነመን ከም ዘምልኽ ብድሕሮ ከፈራርዎም ጀመሩ ንምንታይ ከተድክመኒ ኢሎ ነቲ ሞት ቀልጢፍ ካምጻይ ኢሎ አምጻይ ከተብስለኒ ደሊ ካብስለኒ ወዲ 86 ዓመት አረጊት ሰብኣይ ንቄሳር ግን ኣይሰግድን ኢሎ ኣይምብርከኸኒ ናይ ዮሐንስ ወድ ራእይ ዮሐንስ ዝራእይ ወደ መዝሙር ይነይሩ ፖሊካርፕ ደሴም ካዚዮም ኮሚዮም ዝብሉ ዘሎ ኣይንሰግድኒና ንኣማልኽቱም ኢየሱስ ይጎይታ እሱ በይኒዩ ኩሉ ልሳን ኩሉ ብርኪ ኩሉ ዓለም ክንብርከኸሉ ዘለዎ ኣምላኽ ንሱ በይኒዩ ሰብ ክቀያየር ከሎ ነገስታት ቀያየሩ ከሎ ንሱ ይጸኒዑ ክነብር ሙሲና ኻ ክንራኸብ ግለጸልና ኣብ ኣየራት ክንራኸበ ኢልና ኣሎ ኣብ ቀዳይ ተሰሎንቄ ምዕራፍ 4 ሙሱ ክንተሓዚን ነደንግጽ ኣይኮናን ከምኡ ዝመስለና ተሊ ኣረዳዳእና ንዕሪ ንጎይ ዘለና ንጽዕር ዘለና በቲ ንኣመንቲ ዘድሕን ተስፋ ስለ ዝገበርና ኢና ንኩሉ ህዝቢ ዓለም ዘድሕን ኣምላኽ ስለ ዝተረደአና እዩ ጽኑዓት እዙዛት ክንከውን ኣለና ናይ ጎይታ ንኸንቲ ይኮና ንጎይ ዘለና ክንራኸቦ ኢና ኣኽሊል ክበና ሓደ መዓልቲ ዕሽነት ክመስል ይኽእል ስለዚ እንታይ ኢሎም ሓው ምስ ወሰኸ ጸገም የብሉን ይወሰኽ ኣይንሰግድን ኢና ንዓኻ ምስልኻ ኣይንምብርከኽን ኢና وإذا مراه كم برك خلنا خين حسب حجي بماتيرياليزمي بنبرتي خام عالمنا ويات خيزل ناي إيزابيل منفسرين يعني رنا حد يجزي بخمي شو لو خيلو ناب وش تقعتو وسو تأتي كايت فرنيها بقول لنا غير كايزا برسك زيون قلنا تايد اليوم نبوملو من النتهم عجيمو أين نبرك خنينا يلو نعمله تخاين نبرك نمسل خاين نبرك تونا نبتحويلهم زجر من نجر نبتحاو مساعته وسيتهم زأتوهم تحول بليبهم تعينت نعم لبليبهم نعم كويتن كفهم أو مساعته ربع سبت جليس وقدام له تيوفانيس تجليس يسوع قلت بمن قدت هاتقط كير كل خات أرايو كتخبره كل خات رايز قلت سلازج أدرك أي قلت دي من قدت هاتو الناس حتك أي قلت الكان كلت تزلوا بجزابير عيدلين كلت حسب زحسب عيدلني أيفرني أب كذا ينقص مرة 10 شمون تقوم يزولنا توم هزبي ما يبغلت حسب محنكاس من النتنيرو نايزابيل منفس كم لقي دليو نياوي قايدليو حدا تأكد من المسيح ملو بملو رؤوس لبوس تجزأ بأملاخ استتحز السماتي إلسا زبال إلياس زبال سوري سلاز بغلت أنا قاركم تاعي تكبروا أي تحنكسوا لبنا يمغال لبنا تزيت مغيلينا خبر أملاخ نري لبنا زمكال تقوين عم ضرب لهم كل لينا إنما يوم نعرف تاعي تأتوني لو ما براين 4 نتوم جزابير حسابون تايز قبروا زصحتوا بلبهم زترروا عم ضرب دا يوديهم بعد كالب إياسو جن لبهم زصنعت كل التسبات نبيتيهم نبتخ ورث زلوا بوتايتيهم ስለዚህ ኢየሱስ ክርስቶስ በምንታይ ተገሊጹ ገና ኮና በኢንካርኔሽን አይመጣን በምስል ግን ተገሊጹ ነብዩከደነጾር ክርእ ጀሚሩ 37 ደይ ኮና ነቴና ናብታሐዊ ሓደ ራብዓ ይረለኹ ወደ አምላኽ ዝመስል ንዑጽ ኢሎ ጸጉሮም ከይተተንከፈ ስጋኦም ከይተተንከፈ ኣብዚ መጽሐፍ ቅዱስ በሙሉ ተጻሒፉ ነንብቦ ፊክሽን አይኮነ ሐቂ ዝተገበረይ
كندي سبات كتصنعوا تفتينه ولا بتاريخ كيركا خطر يقول لك بمولو مصحف قدس ولا مستاريخ كتسامع يقول لك حقي እግዚአብሔር አሉ ዘይ ባህሉሉ ነገር ጌሪ አብ ህይወትና ወሪና ያለን ስለዚህ ተሐውም ሰዓቱ እንታይ ራባይ ወደ አምላክ እንታይ ከም ዝተገበረ ሪና ያው ተገሊጹ ማለት እዩ ሶሪ ኦኬ ዳሃን ክንቀጽልና ስለዚህ ምዕራፍ 4 ከይና ክንሪኦ ከለና ሓደ ሓሳብ ኮይኑ ነብዩከደነጾር ከም በሓድሽ ክዕበ ጀሚሩ حلم ريو حلم مسرع أنتي كوينو هذا نجار تخسيتو جرب ريو تا جرب تاي كوينا عند عبيت متيا بالحرو أقرب أو أنتي كتشرارو خالفا جميرة أمو داتا تقاريس أخدر بري دانيل the same many ريبز حلم غا نبكرنا تصاريري نبكرنا تصار أنتي كم زراعين دجنا حلم خم زراعين أم معرف 4 سلز بيل شاطر كنت حلم فتح له كل حدا نجارين نبكرنا تصار كعب جميرو تفضليهم بمتى نستعبنا له إخزيابير أين الدافع يو by the way عند حركة عبة جميرنا بحيل من النوت بعنا خجلتي نبكرنا تصاركم يجرو لو بنتاي يجرو بلنا عبي لبسها كم مغان يلوت لبنس ساقي وهابو شو عاتك زياد دم خمسة حلف ودانيري كعبة مش جمرة نبكرنا تصار عندنا نتعمل قصة السقم زهابو أم عرف كل تنجيرو له عندنا كعبة جمير سلازك زابير تاجيرو وأمرو عطو أبيلو عطو يومرو تاجيرو انسسا مس انسسا خمسة نبرجيرو أطفارو خباكل جمير شو عطعمت حليفو كابزغر موكم نفسه ما يمستأمته يمستوعلو تمليسو بليز نجزيابير أملا غين الدافايو بمن قدتاتو نغيت كن عبة جميرنا نحن عبزين دليل من قدمتي كتحتناي نبكرنا تركم يجيرو تعبيز غيز نبر سبعي أمودا تنتجيرو أواردو أبغى ينجيروكم نيري أمكياس أتاسف إخزيابير كابا خان تاي دليلو مش بتحتنان بفقرن كتمال على سيز دليل كتفقرو بمولو لبغان تاخد قبرو كتفتو كتزوزو من قدتاتو كتكيدي زدلي تزي كوين نتاي كون غيليو من قدتاتو كتتصارر تجميركا كتعبى تجميركا كال من قد خمسي كال من قد مصيخا يقولوا لي كتحتكاي سلازك نغرات كيكونو كلو نتاي حيش بوانو متحات حيش تحت كتبلا بእግዚአብሔር ጽبوي اب تحياوي تيدو تحت كتبل تحت تيل كانتاي غبركاي كخبركاي قداي بيتروس كوميز بلنا مراف 5 نتوم تحتات نتاي غبرومي ابزيحو صغاهبو نتوم عبيات كاصارورم يعقوب كيترف معرف 4 تقيسو اينا ذا حساب زي نبكرنا تصركم يهوي እግዚአብሔር ይብታ መንግስት ደይቦ ነይሩ እግዚአብሔር ይኻ ሆርዶ ዝኸል ኩሉ ዝኾነልና ዓወት ክስታይ ከይመስለና ብኽእለትና ዝገበርና በኃይልና ዝገበርና ከይመስለና ማዕጾ ዝኸፈተልና እግዚአብሔር ስለዚህ ፈቀደልና ጥራይ ነቲ ማዕጾ ዝኸፈተልና አምላክ ተመሊስና ክብር ክንቦ ካንታይ ጽቡቕ ይሰናይ ለዝኸይና ንሪኦ ከለና ናምንታይ ከም ዝወረደ ናብ እንስሳ ከም ዝወረደ ማለት እዩ ድሕሪ 7 ዓመት እንታይ ገይሩ እግዚአብሔር ምስተዋዓሉ ከም ዝመለሰሉ ለዛ አምላክ መስገን ናአምላክ በመጠን ዘኽበርና እንታይ ዝገብረና ዘኽብረና ደቀይልኩም ባህር ነይሩ ቆራይ መስዋዕቱ ቦና አምላክ ተመስዋዕት ከይከደበልዑ ንዒቆሞና አምላክ ስለዚህ እንታይ ገይሩ ነብይ ለይኹ አነ ነቲ ዘኽበረኒ ክብረ ነቲ ዝንዕቐኒኻ ይንዕቆ ባህረይ ኻዚሉ መንነቱ አምላክ ንተኽብሮ ነፍሲ ክብራይ ነታ ትደልዮ ነፍሲ ልዕሊ ዘብላ መንነቱ ይገልጸላ ነቶም ናአምላክ ዝፈርዎ እዮም ንባዕሎም መላእክት ኣብ ዙርያ ተሰብ ክቆመጡ ዝደልዩ ስለዚህ እግዚአብሔር ተኽቢርና እግዚአብሔር ካንታ ገብረናይ ከኽብረናይ እግዚአብሔር ተዋሪና ያ እግዚአብሔር ከዋርደናይ ነብኮረነ ጸርቆም ያጋጥሙ ማለት ስለዚህ እግዚአብሔር ይርዳና ነሐልን ክልተ ልብ ነርሐ ንማር ዘለና ናብ አፕሊኬሽን ናብ ሱጉም ትንከይዳለን እስተማዓቀለ ልብ ያለውና نتعاتقولنا عمله نتعاتقولنا نتاسصعنا لا صوعا انتي نغبرا زازيمنا ينغيت غويا يودي زبل مننت يالونا امنبر فرد مسو غنا بز مدر قولنا مس ارغنا دقسو 7 عمت مسكونا غويا يودي امنتي حلي صواي ستك خير يخنبلالنا غنا بز مدر قولنا نغيركم نيري عاوت مالت
استفعلالي جزا ماكينة قال مأكاب يكونه عوت مالت أبناء إخبار لب زلوا استفتر قالوا علامة مفلاتي نعو غير كأخذ كيد كل خاي عوت السوء على سبسي داوود فقاد أملاك صريح عارف زملون عي سلام قاب كان شو له خالد زمن وديومان توري لب فترة اللي نقوله نعمله لبي نجزابير منفس بمتى نستقعد أثرنا أكانات كنكونينا نعملهم زي تعرفوا دوزوا بلو على ما تمني تندخ حدو أقام لك نخومينا توهيناكم أبتيتوس كومي زلنا على ما تمني تندخ حنا نزنا مسعالم كتحزنا زغل مننا تندخ دفنا نعملنا ندخ برنا يخن كيدينا كل التحساب قل انتهي قبروني نعملك أخبروني نعملهم مسكن كنت لينا ساعتنا سلزاخن